ሰላም ክቡራት ተኸታተልቲ መርከዝ ሾው። ሎማዓንቲ ኣብ ጎደናታት እናተዛወርና ዝተፈላለዩ መዘናግዒ ትሕዝቶታት ሒዝናልኩም ቀሪብና ኣለና። ሰናይ ምክትታል። ሽመይ ነጋሲ ሓድሽ ይበሃል። ሓለፎም ፀሃየ። እሺ፣ ሽመይ መርሃዊት ታደሰ ይበሃል። ፍስሃ ተኽለ። ቀጽል። ሳሚ። ሳሙኤል። ሎማዓንቲ ሓንቲ ቃል ጥራሕ ንኽትዛረብ ዕድል ተዝወሃበካ እንታይ ኢልካ ምተዛረብካ? ሓንቲ ቃል? ዋ፣ ሓንቲ ቃልማ ኣነ እውን ይፈቱ። ብዙሕ ቃላት እየ ዝፈቱ። እኮ ሓንቲ ቃል ተዛረብ ተትበሃል እንታይ ኢልካ ምተዛረብካ? ሓንቲ ቃል ኣነ ኣይፈቱን። ኣይፈቱን ኢልካ ምተዛረብካ? እዋ፣ ሓንቲ ኮይና ኣይፈቱን በቃ። ኣይፈቱን ኢልካ ክትዛረብ። ቃል ኣይፈቱን ኣነ። እሺ፣ ተስፋ። ኤች ኢለ ዛረብ። ኤች እንታይ ማለት እዩ? እ? ኤች እንታይ ማለት እዩ? በልተሕሽካ። በልተሕሽካ። እንታይ ኢለ ክዛረብ? እንታይ ኢለ ክዛረብ ጥራሕ ምተዛረብክያ? በቃ ምንም። ኣጆኺ። ባይዘወይ ምንም ሎማዓንቲ እንታይ ኢለ እሞ ክዛረብ? ሎማዓንቲ እንታይ ኢለ እሞ ክዛረብ? ነዊሓ ካልእ ኢልኪ ተዛረቢ። ኣይ። ሎማዓንቲ ምስ ወግሓት መጀመርታ ዝተዛረብክያ ቃል እንታይ ድያ? ተመስገን ጌታዬ መዓረይ፣ ሰላም ኣሕዲርካ ሰላም ኣውዕለኒ። እሞ ዝያዳ ነዊሓ እንዶ። እሺ። ጽቡቕ መዋዕለይ። ንጎ ተሲእኻ ትዛረባ ቃል እንታይ ድያ? በስመ ኣብ። ካብ ሓንቲ ቃል ተዛረብ ተባሂልካስ በስመ ኣብ ኢኻ ትብል። ስንደረጥ። እንታይ እሞ እዩ እቲ ዘረባስ ከመይ ዓይነት ወይ ከምዚ ኢልካ ክትዛረብ ኣለካ? ተተዛሪብካ ዶ ኣይምለስን እዩ ዘሎ። ሎማዓንትስ ሓንቲ ቃል ተዛረብ። ንጎ ምስ ተሳእኻ እንታይ ኢልካ ኢልካ ትዛረብ? ንጎ ምስ ተሳእኻ ምድቃስ ኣይደል? በስመ ኣብ ኢለ። እኮ እዛ ሓንቲ ቃል ንሳ እያ። እሺ። ሎማዓንቲ ሓንቲ ቃል ንክትዛረብ እንተዝፍቀደኪ እንታይ ኢልኪ ምተዛረብኪ? 12 ዓሳ ነይሮም። እቶም ሽዱሽተ እንተጣንዮም ክንደይ ይተርፉ? ኣበይ ድዮም ነይሮም እቶም 12? 12 ዓሳ ነይሮም። እንታይ ድዮም ዝነበሩ ዓሳ? 12 ዓሳ ነይሮም። እንተጣንዮም ክንደይ ይተርፉ? ናበይ እዮም ክጣንዩ? ኣብ ቀላይ? ናብ ባሕሪ። ኣይጣንዩ። 12 ዓሳ ነይሮም፣ እቶም ሽዱሽተ እንተጣንዮም። እዚኦም ሽዱሽተ። ሽዱሽተ ይተርፉ? ከመይ? ምኽንያቱ 12 ነይሮም፣ ሽዱሽተ እንተኾኑ፣ ሽዱሽተ ክድመር ሽዱሽተ 12 እዩ። ስለዚ እወ፣ እቶም ሽዱሽተ እንተጣንዮም ሽዱሽተ ይተርፉ። ዓሳ ዶ ደገ ነብር እዩ? እሺ። 16 እንታይ? 12 ዓሳ ነይሮም። እቶም ሽዱሽተ እንተጣንዮም ክንደይ ይተርፉ? ሽዱሽተ ይተርፉ። ሽዱሽተ። እሺ። ኣጆኺ መልስ፣ እዚኣ እኳ መልስ እያ። እንታይ ግን ስረ? 12 ዓሳ ነይሮም። እቶም ሽዱሽተ እንተጣንዮም ክንደይ ይተርፉ? ሽዱሽተ። ሽዱሽተ። እሺ። ካብ ዕድመ ቁልዕነትካ ዘሕለፍካዮም ሰለስተ ጨዋታታት? ሰለስተ ጨዋታ፣ ሓንቲ ቃርሳ። ካልኣይቲ? ካልኣይቲ ኳኒንኳል። ሳልሰይቲ? ሳልሰይቲ ቫሊቦል። ኦኬ፣ ዘሕለፍኮም ሰለስተ ጨዋታታት፣ ኣንደኛ ሓመሳ። ሓመሳ። ኣዎ፣ ካልኣይ ደሞ ሃንድቦል፣ ኢድ ቮሊቦል ማለት እዩ። ኢድ ቮሊቦል። ካብኡ ዝልዝል። ዝልዝል። ከመይ ክትዘልል ተለኽ ጎዝሮ? እዋ፣ ብጣዕሚ። ገመድ ተዝዘርግሓልኩም መዘለልክለይ? ተደኣ። ቃርሳ። ጉያ፣ ኩዕሶ። እንታይ ትብል? እንታይ እኒኦ እዚ ሕቶ? ኣይፈልጦን እንዴ? ብቆልዓኻ ምንም ጨዋታ ኣይተጫወትካ? እንታይ እሞ ቆልዓ ተጫወትኩ ጨዋታ ክዝክሮ እዚ። ሕዚ ይዝክሮ? እሺ። ኧረ ኣነ እውን ይዝክሮ፣ ኣይዝክሮን። ብስሪ ይዝክርዎ? ናይ ቁልዕነትኩም? ናይ ቁልዕነትካ ግን ኣይርሳዕን እዩ ዝበሃል። እንደ ዓመት ገይረ ኣለያ፣ ወይና። እሺ። ንሓንቲ መዓልቲ ካሊእ ውልቀ ሰብ ኮይንካ ንክትነብር ተዝፍቀደካ እንታይ፣ መን ኮይንካ ምነበርካ? ኣነ? ባዕ ከም ዘለኹዋ። ባዕለይ። ኣይኮነን ካሊእ በቃ ግዴታ ተዝመፀካ ካሊእ ውልቀ ሰብ ኮንካ ንበር ተትበሃል ንመን ኮንካ መነበርካ? ትፈትዎ ሰብ ኮንካ ንበር ተትበሃል። ተዚኣ ነበረ ቆልዓ ምሳይ ዓርከይ ንዕኡ ዝፈትዎ በቃ ምስኡ። መን እዩ ዝበሃል? ሳሚ እቲ ሓለፎ ምሳይ። ተፈላጣይ ድዩ ኮይኑ? ደስ እዩ ዝለኒ በቃ ዘረብኡ እንታይ ስለ ዝውዕል። ካሊእ ደኣ ከመይ ጌርካ ክትከውን? ኣይ ተትበሃል እዩ። ተዝበሃል ተዝኾነለይ ንባዕለይ ጥራሕ። ንባዕልኻ ጥራሕ? ካሊእ እንድየ እሞ ኢለኪ። ካሊእ ደኣ እሞ ዘይትኸውን? ኣይ ክኾን እዩ ተትበሃል እባ። መን መመስል ቢያንስ ራሄል ሃይለ። ትፈትውያ ዲኺ ኮንኪ? ብጣዕሚ። ናይ ደርፊ ክእለት ኣለኪ? ኣይ ብዙሕ ክእለት የብለይን ግን ብጣዕሚ እየ ዝፈትያ። ሓንቲ መዓልቲ ካሊእ ውልቀ ሰብ ኮንካ ንክትነብር እንተዝፍቀደካ መን ኮንካ መነበርካ? ትፈትዎ ሰብ እዩ። ደብረፅዮን። ደብረፅዮን ብጣዕሚ ኢኻ ትፈትዎ። እሺ፣ ካሊእ ውልቀ ሰብ ኮንካ ንክትነብር ተዝፍቀደካ መን ኮንካ መነበርካ? ትፈትዎ ሰብ ገለ። ባዕለይ ይኾን። ባዕልኻ ካሊእ ኢኻ ግን ተባሂልካ። ካሊእ ደኣ መን መነበረኪ? ካሊእ ውልቀ ሰብ ኮንካ ንበር ተትበሃል ንመን ምኾንካ ነርካ? ካሊእ ውልቀ ሰብ ኩን ተትበሃል ንመን ምኾንካ? ንባዕለይ ኮነካ። ንባዕልኻ ደኣ ንባዕልኻ እንዲኻ ግንስ ንኻሊእ ኩን ተትበሃል ባ። ካሊእ ደኣ መን? ትፈትዎ ሰብ የለን? ብጣዕሚ ትፈትዎ ሰብ? ማዘር የላ። እኮ ንዓ መሲልካ ክትነብር ኣይትደልን? ይደሊ ባ። እኮ። ኣነ እውን ንማዘር። ተመሳሳሊ እኒአ መልስኹም። ህይወትኪ ፊልም እንተዝኸውን ኣርእስቱ እንታይ ምበልክዮ? ህይወተይ ፊልም እንተዝኸውን ኣርእስቱ እንዴ? እንድዒ እንድዒ ኢልኩም ኣርእስቱ እንድዒ ምበልክዮ? ባይዘወይ ምንም ናቱ እንትን ስለ ዘይብለይ ብዙሕ ናይ ፊልም እንትንስ የብለይ። ኣሃ፣ ሕዚ በቃ ወይ እንድዒ ኢልክያ ኣለኺ ርእስታ ወይ ከዓ ናይ ፊልም እንታይ ዝበሃል ስለ ዘይብለይ። ስለ ዘይብለይ። ሰላም እምበር። ሰላም ኢኻ ትነብር ዘለኻ? እሺ። ካብ መቐለ ዝረኣ እንዴ? ጽቡቕ ዲኻ እኒኻ? ህይወተይ ጽቡቕ እዩ ኢልካ ዲኻ ትዛረብ? እወ፣ ጽቡቕ እየ ዛረብ። እኮ ብጽቡቕ ኣርእስቱ ክትገብሮ ኣይትብልን? ኣርእስቱስ ብጽቡቕ ነገር ክትገልጾ ኣይትኽእልን? ገልጾ ባ። እኮ እንታይ ምበልካዮ ነርካ? ጽቡቕ ምበልክዎ ነይረ። እሺ። እንታይ ምበልክዮ ነርኪ? ኣጆኺ ሞክሪ። ጽቡቕ፣ ተመሳሳሊ ማለት እዩ። እሺ። እቲ ጠቓሚ ምኽሪ ካብ ሰብ ዝረኸብክዮ እንታይ እዩ? እቲ ጠቓሚ ምኽሪ ካብ ሰብ ዝረኸብክዮ። ካብ ሰብ ዝረኸብክዎ ደኣ በቃ ዒባላ ዘይምዃን፣ ከዛ ላይ ብትምህርትኻ ንፉዕ ምዃን። እዚ ካብ ሰብ ተማሂረዮ፣ ከዛ ላይ ትምህርቲ ወዲአ ብስራሕ ይርከበስ። ጠቒምኪ እኒሀ ማለት እዩ። እወ፣ ብጣዕሚ። ውይ፣ ይሳኸዐልኪ። ካብ ሰብ ዝረኸብክዎ? ጠቓሚ ምኽሪ። ካብ ሰብ ደኣ ስራሕ ኢለ ንሰብ ክሰርሕ ተበልኩ ከዓ ነየ መስርሒ ዓቕሚ ንሰነ ኣለና። እሺ፣ እቲ ስራሕ ዝበለካ ዝኾነ ሓገዝ ይሕግዘካ እንተኾይኑ? ብሓሳብ ዝሕግዘካ ዓብዪ ሓገዝ እዩ። ሰሪሕካ ምንባር ዝመኸረኒ። ሰሪሕኻ ንበር ኢሉ ዝመኸረካ ሰብ። ጠቓሚ ምኽሪ ካብ ሰብ ዝረኸብካዮ እንታይ እዩ? ጽቡቕ ነገር። ጽቡቕ ነገር ኣብ ምኽሪ። እኮ እንታይ እዩ? እንታይ እሞ ያላ። ጠቓሚ ደኣ ጽቡቕ ነገር ድሕር ገይርለይ ኖርማል። ካብ ሰብ ዝረኸብካዮ ጠቓሚ ምኽሪ እንታይ እዩ? ትግራይ ርእሰ መምህር መን እዩ? ርእሰ መምህር? ርእሰ ምምሕዳር፣ ርእሰ መምህር? ርእሰ መምህር። ባ፣ እዚኣ ከባድ እያ። ርእሰ መምህር ዝበሃል እዚኣ ሰሚዐ ኣይፈልጥን። ናይ ክልል ትግራይ ርእሰ መምህር መን ይበሃል? ባ። ሞክር ኣጆኻ። ርእሰ ምምሕዳርስ ርእሰ መምህር? ርእሰ መምህር። ባ። ኣታ ሓፍተይ እዚኣ ኣይፈልጣን። ትንዕባ። ናበይ ክመጽእ? እዋ፣ ርእሰ መምህር ኣይፈልጣን። ኣይትፈልጥዮን? ኣይተምሃርክሉን ማለት እዩ። የቐንየለይ። ዶክተር ደብረጽዮን። እሺ፣ እሺ፣ የቐንየለይ። ርእሰ መምህር፣ ርእሰ መምህር ድዩ? ናይ ክልል ትግራይ ርእሰ መምህር። እንታይ ርእሰ መምህር ድዩ? እንታይ ኣላ? ናይ ክልል ትግራይ ርእሰ መምህር። ዶክተር ደብረጽዮን። መን እዩ ሲስተረይ? እንደ ኣይፈልጦን። ናይ ሎማዓንቲ ፕሮግራምና ዝሓለፈ።